ህያብ ዘይሓስበቶ ድቡዳ ኣጋጢምዋ ኣሎ ኣብዛ ቪድዮ እንታይ ይርአዩ ከም ናይ ወለድና መፅዓ ማለት እዩ ክምርዖኪ እናተይ سلامات كوراننا كورات تخاتاتلتي channel ቤተሰብ ከመይለኩም ለይ ከምታነ ሰላም እንጽበለ ለኹ ሰላምኩም በዝሕዝሕና ትርፍርፍርፍ ይረለይ ኩራት ሕዋቲ ቤተሰብ ለይኩም ከዓ ላይክ እና ሰብስክራይብ ምግባር ቤተሰብኩም ምትውዓሁም አይፈለኒ لما انت حزلكم مصاخ مدب هيابنا افريم سله هيابنا افريم حزلكم مزيا يا هيابنا افريم للني عليك سيلوم لمرعى لا تግራይكم المصو يا كلهم كم تفلطوا مالتيو هذه مرعومنا كل ነገር ወዲዮም ኣብ ከተማ መቀለ ያው ህያብ ምስ ቤተሰብ ከተራኸብ ኣብ ከተማ መቀለ ያለላ ያው ግን ዘይሓስወቶ ዘይገመተቶ ሓደ ነገር አጋጢመዋለው ማለት እዩ ቤተሰብ ከተርእላ خطيق ቤተሰብ ላልኾደቶ ሰዓት ያው ዘይሓስወቶ ድቡዳ ዲልባል ድቡዳ አጋጢመዋለው ኣይሓስወቲ ኣይተጸበየቲ ኣይገመተቲ ግን ቤተሰብ حاسيوم أداليومو لبزح عمتات أكيدمو لصنحو أكد هيكرتا مانا جيركم بايزوي تاير رأيكم لا أوزافوت مالتي دك أنا استلقون كنا حواتي ولا دك تعاتيون تاير رأيكم لا أوزا أجري جزا مالتي نادي ممكن أنا بس كذا ملا جزا أنا قطر جزا أنا ألف فلتكم له سقلا تايل بهال رسياي بايزوي يو لعبيك خما غير كراسي اخي قال خيتورن بصح مثل الكوركوس دت مالتي رسياي هيد مو كوينس بسقلا دي ولا تايني همي بايزوي بطعمي دسلل اسرارحو مالتي بطعمي لعين خالص حلنا ناي قدمين بي حزي هم تفلطو كمزي دبر خوينو ب تايل بسقلال تسرحس يلي يا قرقور منامن لا تغير ስለሆነ እዚ ግን ናይ ቅድም ገዛና ናይ ቅድም ና ወለዶም ምስ ወለድና ማለት እዩ ከምኡይን ምንታይ ኣስደት ሕራሊኽ ማለይ ስራሕዮ ለይ ሳስራሕሎም ገለታት ከይትብሎከ ያው ሰሞን ከይት ግን ያው ተዘክራ መዘከርታ ኾነክኒ ለያ አንያና بايزوي زي أخذ الأخنتلا إنجرانا دينا في قني إنجرانا دي ترى إني كلنا نرعوني مالتي تعمل قر موي أمير هاتنا فوق إنها أسدت للخن حواتي إسكي كومنت صحفالي كوزي أتاي كم تعزوكن إنها تاي بقى تاي هم رأخنتي صحفالي كومنت مال فيديو ليوتيوب طويل سلالي تسرحي بدن بلي رأيكم لنبي لعيي يو يرى لينا نشتاقن ناقاتمون كم رأيكم لا تسفاي كبر مالتي يو ليو أقاد أمثل استلاخني لو لي فيديو يوتيوب تو هايلي تلاخننا لهم ايو أنا قايوكم زير خصعنو قديتها سلازخونا نيمي خالي أخواني كرات تخاتاتلت channel كرات تخاتاتلتي يو لافتي مدوي قبلكم مالتيو هي بنا بيت سكتي أو صخرت ساعات يو لي حصوتي كاتي موالو يو أبيت سوي كتمرعي لكي يو مرعخ تزكاجو يو خل نجر ودي أنا عيني لموا مالتيو يو ساجن يو أرنيا حمل الله عرك حمل الله يو فل نجريو مالتيو ساعة ما يفولتي بنا عالتهم يو زكاجيوم وديهم أني حموا يو بدحريجن من كتناجري كالتي أو زخرتو إفريم دنجيت مساس للنورة لو جز حاجات تسخرت لا إفريم ليف حاجات لو جز تسخرت لا بقى نورمال كم عركام بي كم سواء خم خوينو أيكوني كيدو عين جرتم يجن كم عركة أيو أو الخدس ساعات كن يو مرح خم تزاجينا يو بجزا أساتي فلتت حتى كم لتودع ينقروا أو منجزي من مكتزاروي كالتي إفريمون دنجيت مالتيو يو الشيلا بسلام وطيا مالتيو مهنياتو لتودي دحارك النقرو مالت وطاسل الخونه دحاري كرد انيلا كافت كذا من مين نقرتي وطيا بدحريكن دويلا كتراخو خم تدلي صويعت مالتيو او لصوعتو يو سطقتا عندما يحزولا موطي مالتيو كاو تقبلني لوا أنا يقبلك أي قبلك عركلنيو سلازي قبلك أي كلي وأنا شو ما أنت عملت لأكل ملو أسي كنا أخنا تطبخي يعني أكوخي
ያው ተጸበያልን 8 ዓመት ለኣክል ለኣኼና ተጸብቆ ጸኒሐ ለመርዓይ ልጸዋዕኪ ለመርዓይልኪ ልመጻኸል ተጸዊሕ ልመጻኸስ ለመርዓይ ኮነይ እና ካልእ ጉዳይ ስለለለና 8 ዓመት ሙሉእ ተጸብየኪ ኣነ ምንም ክሰምዐከ ይክእሊ ናተይን ብቻ ኢኺ ኢልዋ ማለት እዩ ሓሶቲ ምክንያቱ ሰው ሰዓት እዚ ብለይ ድሌትካ ሕፀ ክወዳእ ኢሉ ኣይተሓሶይም በቃ ግዜ ለለናየስ ኩልኩም ክትወልጥዎ ማለት እዩ ሓሶቲ ብጣዕሚ ደንጊፃ ኣነ ዓርከልን እዩ ዳኻ ክኸውን ኣይክእሊ ብጭራስ ክኸውን ኣይኽእልላቶ ያው ኣብ ቅድሚኺ ክድውለለ እየ ዝለኩ ክነግሮ እየ ኢሉ ኖ ምሳይ ባተራዳዳ ኣነ ኮ ክራዳድአካ እየ መፅእ ኢላቶ ትራዳድን እየ ትኽእል 8 ዓመት ሙሉእ ተፀብየኪ እያ ናተይን ብቻ ኢኺ ኢሉ ያው ከምዚ ኢላትኒ ኢሉ ከዓ ደው ኢሉሉ ማለት እዩ ለካ ደው ኢሉ ረኸባ ኢልዋ ያው ረኺባ ከዓ ኣነ ምንም ኩለይ ክእሊ በቃ መፅእ ገዛ ክራዳድአካ ኢላቶ ለካ ማለት እዩ ካብኡ ግን 8 ዓመት ሙሉእ ተፀብየኪ ምንም ከዳምፀይ ከኣለይ ኣዳምፀኒ ኤፍሬም ዓርከ እዩ ኢላቶ ኣነ ምንም ክሰምዐከ ይኽእል 8 ዓመት ለኣክል ተጸብየኪ ስለዚ ምንም ዓይነት ክራዳድአካ ኣይክእሊ ናተይ ኢኺ ወዓርከ ኢልካ ኣለኹ ሻሕዳር ይጎርኩም እዩ በቃ ናተይ ኢኺ ናኻልእ ክትኮኒ ብጭራስ ኣይትኽእሊ ምክንያቱ 8 ዓመት ለኣክል ተጸብየኪ ኢልዋ ማለት እዩ ብጭራሽ ከዳምፀይ ካሊ ክምርዓየኪ ያው ክትከድም ኣይትኽእሊ ካብዚኣ ወሰይ ትብሊ ካብ መቐለ ወሰይ ትብሊ ያው ሕዚ ክምርዓየኪ ወዲና እዩ ኢልዋ ፈራሪሕዋ ማለት እዩ ብጣዕሚ እያ ተጨኒቓ ብጣዕሚ እያ ትሕዝነካ ስለዚ ኣነ ብዘይደለኹስ ክምርዓየኪ ኢሊ ወጣት ኢኻ እናስምዐኒ ኢላቶ ግን ክሰማዕ ኣይከኣለይ ማለት እዩ ባይ ዘ ወይ ያው ሕዚ እኳ እናተረፈ እዩ ግን ኣብ ቅድም ግን ያው ተይተፈለጥካ ተሓፂኻ ክሳዕ መርዓ ልዘጋጀሽ ምንም ኣይትፈልጥ ነርካና ሕዚ ያው ተይፈለጥካ መርዓ ይኹን ሕፀ ኣይሕሰቢ ኣይግምት እውን ኣብ ሰዓት እዚ ማለት እዩና ባይ ዘ ወይ ብጣዕሚ ዝገርም ወዲ ዛዕምባ የግድ የትሒዝዋ ማለት እዩ ግዴታ ዛዕምባ ትሕዝያ እኒአካ ኣነ ልምርዐኪ ማንም ክምርዐኪ ይኽእል ኢልዋይና እስኪ ሓሳብኩም ምስተሃው ኤፍሬም ደይሞርዓያሲ ማትሪኽሞ ትኾን እዮም ኢለ ተስፋ ይገብርና እዚ ሕዚ እኒኦ ወዲ ደይሞርዓያስ ወይስ ኤፍሬም ወይስ ዳጊ ያው መጀመሪያ ምስ ዳጊ ኣብ ቲክቶክ ምስ ዳጊ እዮም ዳርጋ ተጓረው ዝሓመብዝሓ ማለት እዩ ምስ ዳጊ እዮም ኣመርዒም ነይሮም ማለት እዩና ስለዚ ያው ክትመርዓየኒ ክትመርዓየ ግድን ሃላዩ ያው ከአልዮ ህያቢ እኔ ቆንጆ በጣም ነው ተዛዝነው ከምናይ ቅድም ያው በወለድ ተዋሂውኪ ኢኺ ከምናይ ቅድም ማለት እዩ ብታልባል መጽዋዓ ዝተውሃብክኒ ናቲ ኢኺ ናማንም ክትኮነይ ትኽእሊ ስለዚ ላውዚ ለምፀኪ መፀኸዩ ምክንያት ከዓ ያው ብምሽጥር ክትምርዓው ኢኺ ሓላፍነት ተዋሂው እየናየ ወስቀሰይ ትብል ኢሉ ሒዝዋ ኣሎ ማለት እዩ ስለዚ ቻይ ክብራት ተኸታተልቲ መደበይ ያው ከይደበረኩም ከይሰልቸኩም ካብ ስደት ተመሊስና ዓድና በመሃርቲ ፅቡቅ ኣለኾኑ መዘናጋዕትን ቪድዮታት ክስካዕ ንሰርሐልኩም ኣብ ስደት ስለ ዘለና ከይሰልቸኩም ከይደበረኩም ላይክና ሰብስክራይብ ምግባር ቤተሰብኩን ክብራት ኣሕዋተይ እስካዛ ሰዓት ሓቢርኩም ምሳይል ፀናሕኩም ግን ብጣዕሚ እየ ልመስግን ብጣዕሚ እየ ልፈትየኩም ብኻሊእ ትሕዝቶ ብኻሊእ መደብ እስካዕ ልመፅእ ቻት ባይ ቴንክ ዩ